እንታይ ኢና ንሰምዕ ኣለና? በዓቲ እንታይ ደኣ ክልተ ዝወለድኪ ዘይትመስሊ፣ በዓቲ ስኺ ስተምሪ፣ ገለ ኢሎም ኣብዚ ናይ ከንፈረን ብኢዶም ገረም ሕዝ የብልወን፣ ከይትረድኣ ጓል፣ በቃ እዛ ከንፈራ እንዳሓዘታ፣ እንታይ ኢሉኒ ገለ መለ ክንዲ ተስተባህል፣ ዳው ቤት ንገዛ ጥራይ ትኸይድ፣ ክድውለሉ እኮ ረፋዕ ኢላ ኣብቲ ገዛ። ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ? እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒኦኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ኣይትርስዑ። ንዓይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹም ቪድዮታት ንኸድ። ግን ገለ ሰባት ኣለኹምሲ፣ ናይ መዓስ ኢኻ ትሰርሕ ትብሎምስ፣ ናይ ለይቲ ተኢሎምኹምስ፣ ቧእ፣ ኣታ እንታይ ኢኻ ናይ ለይቲ ትሰርሕ? ደይትገድፎ? ሕማም እኮ እዩ፣ ቀትሪ ሕሸካ ገለ ትብሉ። ጋይስ፣ ሰብ ድሕሾን ደይሕሾን ኣይጠፍኦን እዩ። ዋይ ለይቲ ትሰርሕ ኣሎ? ብዕላማ እዩ፣ እሱ ጥራይ እዩ ዝፈልጣ። ጸዓዱ እንታይ ይብሉ? "If you don't know the whole story, please shut up." እቲ ዛንታ ኩሉ ዘይትፈልጦ ተኾንካ፣ ሱቕ በቃ፣ ሱቕ ጽቡቕ እዩ። ኩሉ ሰብ ከም ንስኻ ትነብሮ ኣነባብራ ኣይኮነን ዝነብር። ሰብ ናይ ባዕሉ ህይወት ኣለዎ። ወላ እውን ከይተሓተትካ ምኽሪ ምሃብ ከኣ ብጣዕሚ ኣሰልቻዊ እዩ። ተሓቲትካ ከማን ክተብቅዕ ከም ዝተገበርካ ይሓይሽ ኮይኑ ይስምዓኒ ኢኻ ክትብል ዘለካ እምበር፣ ግድን ከምዚ ግበር፣ ከምዚ ግደፎ፣ እዚ ሕማም እዩ ገለ ክትብል not make sense። ምኽንያቱ ርእይቶ ከም መመላእታ እምበር ከም መፈጸምታ ስለ ዘይውሰድ ማለት እዩ። ታብኡ ደንበብኩ እየ ዝነግረካ ዘለኹ። ወዲሾ ዓርከይ መጽሓፍ ተንብብ ኣለኻ ለንቅነ ምሽ? ናይ ግድን እንተኒ ዓርከይ ነዚ ለማጽ ሓንጎል ሒዝካ ናብዚ ገዛ ዝተኣቲኻ ደኣ ጽባሕ ንግሆ ሸተተት ኢልና ብማይ በላ ክንወጽእ። ትሞት። ንሓደ ለይቲ ክልተ መጽሓፍ ገለ ምዒጉ ሓድር። እንታይ እንታይ ዝብላ መጽሓፍቲ ትምዖግ ሕጂ ማለት እዩ? ከፋቲ በሪ፣ መዓር ብመዓሩ፣ ናጤባ ዶ ዛሬባ፣ ፌንት ፍቕሪ፣ ክምብል በለ፣ ሓሙሽተ ዋልድ ነቲ ወዲ ኣሽኪዕወን፣ ክሒድወን፣ እምባሕ በለን፣ ገለ ከምኡታት ዓይነት ፍሪክሽናት ገለ መለ እየ ደንብብ ደለኹ። ፍሪክሽን እንታይ ማለት እዩ መወዲ ሹቕ? ፍሪክሽን ደኣ ከምዚ ምሽ ኣለካ ልቢ ወለድ ገለ መለታት። ወደይ ትሙት ገሪሙኒ እኮ እያ። ከመይ ገይራ ኮይስላትካሲ? ገሪሙና በቃ። ጓል ተፈትያ ተኒና ዓርከይ፣ ጓል ተፈትያ ዘይክፈት ማዕጾ የለን ተኒና ዓርከይ። ንዓንዲ ክነግረካ ኣይግበሮ እሞ ኣይግበሮ። ትራምፕ ትፈልጦ እንዲኻ? እዋ። ትራምፕ። እዋ። ንትራምፕ ጓሉ እንተተፍቅረካ ነይራ ንዓኻ። እዋ። ትራምፕ እንታይ ምበለልካ ትሓስብ? ቧ፣ ገዛውትና ዶ ሚሳኤል ገይሩ ምደብደባ? ማይ ሓጺብካ ውሰዳ ብለካ ያኽ ትራምፕ ሽኮር። ኣደይ ትሙት እስከ በል። ያ ገሪሙኒ እኮ እዩ ያኽ። ኣይገርመካን እዩ፣ ኣንስ ክገርመካ ይብል። ኣነ ኸኣ እንታይ ይገርመኒ? ምስ ጓል ትራምፕ እንተ ዝሰልጠካ ነይሩ መርዓ። እዋ። እንዳ ወዲ ዕዳጋ ሓሙስ። እንዳ ጓል ከኣ ዋይት ሃውስ ምኾነ። ውይ፣ ዓይኒ ሓሳድ ዝበሃልኩም ስምዕኒ እንዶ፣ ኣነ ወላ ሓንቲ ነገር እዩ ዘይርደአኒ ዘሎ። ዝበዝሕ ኣይርዳእካ እንድዩ ግን ኮነ ኢልካ ኢኻ። ንሓደ ካብ መዋዕልቲ ሳፕራይዝ ክንገብሮ ደሊና ኣለና ንብለካ ኣለና። እንታይ ሳፕራይዝ? ዋታ ክንደይ ሳፕራይዝ ትፈትዉ ኢኹም ወደይ? ዝወጻእ ገንዘብ ገለ የብሉ፣ ብኸምኡ ትፈርሕ ከይትህሉ። ኣንታ ንምውጻእ ደኣ መናን ኢደይ ቆሪጸ ይህብ። ዘይጥቀመሉ ንብረት ምሃብ እኮ ዳርጋ ምጓሓፍ እዩ ዝሕሰብ። ውይ፣ እዚ ቆልዓ የጨንቐኒ ኣሎ። ዘረብኡ ካበይ ወረ ዘምጽኦ ዘሎ? ካብ ዓባይ ንኸሰተ። ኣታ ገንጋን፣ ኢደይ ኣይጥቀመሉን ኢለካ ኣነ። ንምብላዕ ገጽካ ንምሕጻብ፣ ዝብላዕ ዘይምጻእ ኣእዳው መብልዒ ጥራይ ክትጥቀመለን ጽቡቕ ኣይኮነን። ኣንታ ብዛዕባ ምውጻእ እኳ ኢና ክንዛረብ ጸኒሕና። ሃላው። ዋእ። ኣዶማይ ነይቲ መዓልቲ ኣዋጺኻ ትፈልጥ ኢኻ። ዓሚ ምሽ መ100 ኣዋጺና ናይ መዘናግዒ መደብ ንግበር ምስ ተባሃልናስ፣ ምሳኹም ከዋጽእ ዘይብለይ ኮይኑስ፣ 100 እባ ኣዋጽኡለይ መዋጽኢ ትኾነኒ ኢልካና። ዓካት ከኣ መቸም ኣይትርስዕን ኢኻ። ከም ገለ እንዲ ቆልዑ፣ ነቲ ትምህርቲ ደኣ ከምኡ ጌርካ ከይዝክሮ። ኣብ ኣዋጽኡለይ ተበጺሕካ እኮ ኣኸለ፣ ጎለ ጎደል ሞት ኣለኻ ማለት እዩ። ክትጎይ እንዳኸኣልካ ምርኩስ ትልምን። ጀሚራትካ ከኣ እዛ ፍልስፍና። ሚልካስ ናባኺ ከይመጸኪ እምበር፣ ናትኪ ምልማን ከኣ እኮ ምስ ፓስወርድ እዩ፣ ምስ ኮድ እዩ። ዓካት ዓርከይ፣ ብዓሸራ ዝኽፈት ማለት ድዩ? እው፣ ረኺብክና ዓካት ዓርከይ። ከመይ እያ? ኩሉ ግዜ ሰሓቕ የለን። እዚ ግዜ ኣይኮነን ኮሪኻ ስሒቕካ ከማን ተተኻኢሉ። እንታይ እስከ ፍሊጥካ ስኻ? ማንካ ዘየልዓልካላ ዓለምሲ መላዓልትኻ ኣይኮነትን። መን ከኣ ረግረግ ክብለሉ? ክፉእ ትርኢት። ድሕሪት ተበጊሶም ቅድሚ ሰብ ዝኣትዉ ርኢኹም ኣይትፈልጡን ዲኹም? ኣብ ገዛኹም ይህልዉ። ኣብ ገዝኦም ምእታው ዘየለ፣ ኩሉ ሰብ ደገ እዩ ዝውዕል። ዘይማዕረ እዩ ዝብጻሕና ንዓይ ንዓኽን። እንታይ? ጀሚርኪ በሊ። ዝኾነ ገዛ ወዲ ተሃልይዎ ይብጻሓኪ ንዓኺ። እዚኣ ብሓቅኻ ክዓቀጻኪ። እንታይ ማለትካ ደኣ ኢልካ ንስኻ ኸ ደኣ? ዘይረኣኽዮም እንተዘይኮይኖም ዘይፍቀርክዮም የብልክን። ኣብ ምፍቃር እኮ ብጀካ ዕድሎም ዝቕድመኪ የብልክን። እንታይ ኢልካ? እንታይ ሕሽካ ዝብል? ቀደም ምስ ሞቱ እንታይ ገብሩ ነሮም ርኢኻዮም? ጸዓዱ ይኹኑ ወላ ጸለምቲ ይኹኑ ተርዳኻን እንዳሞቱ ከለዉ ወርቆም ገለኦም ምስኦም ክቐብርዎ ነሮም። ገንዘቦም ገንዘብ ሒዞም እዮም ዝቕበሩ ነሮም። ኣብቲ ካልእ ዓለም ክኾኖም ክጥቀምሉ። መይትካ ምሽ ይበሃል። ምስ መትካ ሲ ቴሌፎን ምሓዝ እኮ ጽቡቕ እዩ። ቴሌፎን ሒዝካ ምስ መትካ ያ። ኣብዚ ወላ ናይ ዶኩሜንታሪ ትሪኦም ምዉታት፣ ኣብ ወርቂ ምስኦም ጸንሕ፣ ዋይ ምስኦም ቅበር። ሕጂ ፍርቁ ገዲፎሞ ኾኑ ተረዳእኒ። ቁሩብ ግን ወይ ሒዞም ወይ ከዓ ኮፒ ሒዞሞ ኾኑ ምስቲ ሃፋ ይትሱ ሒዞሞ ኸይዶም ሃፋኦም ምስቲ ሃፋ። ንምንታይ ዳ ንሕና ሞይቶም ከለዉ ሓጢኣተኛ ዶ ኾኑ? እንታይ ሓጢኣተኛ እንዳ ከመይ ኢሎም ሓጢኣተኛ ዶ? ምኽንያቱስ ገሊኦም ሲ ምዉታት ከለዉ ይፍሕርዎ እሞ እቲ ወርቂ ምስኦም ዝጸንሕ። እወ፣ እቲ ወርቂ ሒዞሞ ስለ ዘይከዱ። ናን ሒዞሞ ኸይዶም ኾኑ እዮም። ኮፒ ሒዞሞ ኸይዶ ኾኑ። ከም ንፋስ ኻ ኮ ትኸይድ ሎም ንሰማይ። ነነ ጻድቕ እንተኾይኑ ሒዝዎ ኸይድ፣ ሓጢኣተኛ እንተኾይኑ ሒዝዎ ተርፍ። ከምኡ ክኸውን ኣሎ። ያ፣ ግን መብዛሕትኦም ምስ ወርቂ ምስ ገለ እዮም ዝቕበሩ ነሮም ቀደም። ኣነ ስለምንታይ ድየ ቴሌፎን ሒዝካ ምቕባር ኢለ? ቴሌፎን ሒዝካ ሲ እንተሜትካ ቴሌፎን ምስኣ ምቕባር። ወይ ከዓ ሓደ ቀሺ እንተኾይኑ፣ ቀሺ ሰብ፣ ቀሺ ርኢኻ ታራር ዲኻ? ጥዑይ ዝነበረ ቀሺ። ምስኡ ተቐብራ ቴሌፎን ምስ መተ። ክላ፣ ወላ እሱ ሒዝዋ ተኸደ ዳሕራ ቤት ኣምነ። ና፣ ንሱ ያ፣ ሓጢአተኛ፣ ንሱ ጻድቃን እንተኾይኑ ተኸይሉ ሒዝዋ እንተኸደ እታ ቴሌፎን። ቀሺ ትእመን ወንሹ። ሕመን። ያ፣ ግን ኣረጊት ክኾን ኣለዎ እውን ትቐሺ። መንእሰይ ካይኮነ ያ፣ ኣረጊት ተኾይኑ። ሚካይ፣ ማሳጅ እባ ግበረለይ። ኣቤት፣ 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 ኣቤት። እንታይ? ዋቲ ሚኪ ድሽምኪ? ሕምምቲ እያ መስለን ዛጓ። ዋ። ኣንቲ ማዕረይ ሓደ ኣካል ኢና። ሰብኣይን ሰበይትን ኢና። ደሓን፣ ደሓን። ናይ ሚኪ ድዩ ደስ ዝብለኒ። ወደይ ስእልካ ማሳጅ ግበረለይ ንዓ ሚካይ። ሕራይ፣ ሕራይ። ሕራይ! ኣታ ኣብ ቀረባ ዲኻ ጸኒሕኻ? እወ፣ ኣብ ቀረባ ኣብዚ እንድየ ጸኒሐ፣ ይረኣኽን እንዲኺ። ኣብዚ እኮ እየ ጸኒሐ። እሞ ካብ ሰበይትኻ ወጻኢ ንኻልእ ጓል ማሳጅ ይግበር ድዩ? ወይለከ። እወ፣ እዞም ኩሎም ኣብ ስራሕ ማሳጅ ዝሰርሑ ዘለዉ እንታይ ደኣ ኣንስቶም ድየን ደኣ? ናይ ስራሕ፣ መን ድዩ ማሳጅ ዝገብረለን? ካልእ ኣዋልድ እምበር። ሚካይ፣ እሞ ማሳጅ እኮ ብቕልጡፍ ናብ ካልእ ስምዒት ዘእቱ ባእታ እኮ እዩ። ባህታ በልዮ እምበር። እዋ፣ ኣቲ እንታይ እሞ? ባዕልኺ ካብ ዝኽልጠቱ ኣለኺ። ሕጂ ኸኣ እንዳ ማሳጅ እቲኽኒ። ሳላኺ ሃና፣ ሃና ጃና፣ እንታይ ተሳኢኑ ሳላኺ? እሞ ሕጂስ ኢድካ ዘርጊሕካ ማሳጅ ገብረላ ኢኻ? ኢድኪ ዘርጊሕኪ እንዲኺ ፍግም ኣቢልካ፣ እንታይ ደኣ ክገብር እሞ? ኢደይ ዘርጊሐ እወ፣ ወላዊለ እምበር ከኣ ክወላውላ እየ። እዚ ደኣ እሞ ደም ውሒድኒሲ ደም ዋሕዲ ገይረ ኣለኹ። ምሳይ ደቅስ ደመይ ይምለሰለይ ከይትብለኒ ከማን ፍርሒ። ምሳይ ደቅስ? እዋ። ጠዋዕ! ኣይውረድ ይሃና ጃና። እምበር ጃና፣ ልክዕ ምስኣ ትኸይድ ሳጓ እዮም ረኺቦምላ ዘለዉ ነዚኣ። ኣቲ ከይደግመኪ፣ ሳቤላ፣ ዘይትምሕርኒ ኢኺ። ኣቲ በጃኺ ኢለኪ እባ ኣነ ቀንእ ኣለኹ ሰብኣየይ ግደፍለይ። እዋይ ሃኒ፣ ሃኒ ቀኒኤ ኢልኪ ካብ መዓስ ደኣ? ዋእ፣ መን ከምኡ ኢሉ? ስራሕ ስኢና ተጠቢስኩም ኢኹም ዘይትጨንዉኒ። እንታይ ኢልኪ? ብጥራጥኩም ኣይስሕቕን። ጉዳየይ ድዩ ኮይኑ? ወይለከ፣ ሕራይ ዕንቅፋት ደይብሉ ስራሕ ኢኻ ጽቡቕ። ኣነስ ከምኡ እየ ዝፈቱ። በሊ ሳቡ፣ ሳቢና፣ ተገምጠሊ በሊ ሳቢና ሽኮር፣ ገምጠሊ በሊ። ኤህ፣ ግብልጥ በል። መርገም ንረጋሚ ምረቓ እዩ ዝሓፍተይ። ናትክን ካበይ ከብጽሕ ናይ መንእሰያት መርገም ከኣ። ኤህ፣ ደሓን። ከርእየኒ እንድዩ ኣምላኽ ናይዛ ትገብርዋ ዘለኹም። ሳቢና፣ ምሳኺ ክነብር ድሌት ካብ ኮነ ከይዛረብ ሓፊረ። እዋይ፣ ኢድካ ክጥዕም ሚከይ። ብጣዕሚ ጥዑም ኢደይ ኣለሳሊሰ ስለ ዝገብሮ። ኢድኪ ትሰበር፣ ኢድኪ ትሰበር። ኢደይ ልስሉስ እዩ፣ ልስሉስ እዩ፣ ብጣዕሚ ልስሉስ እዩ ኢደይ። ናይ ሰበይታይ ኢድ ደኣ ልስሉስዋ። ናይ ወዲ ኢድ ግን ተሪርና ንሕና ንፈልጥ። ስቕ ኢለ እያ፣ በጃኻ ኢለካ እዚኣ። ሚከይ ስቕ ኢልካ ወደይ ግበረለይ፣ ግበረለይ እዚኣ ስቕ ኢለ እያ። ውይ፣ በስመ ኣብ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመጹን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ብሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንግሆ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና። ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። Yes, we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት፣ ንምንታይ መሬት ተፈጢሩ? ምሽ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና፣ ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮንናን። ስለዚ no matter what ሃገር ሃገር እያ። ሕሳብ ዶ ይገብረልኩም? ኖ፣ ኖ፣ ዝስተ ክተምጽልና ደሊና ኣለና። እሞ ዝቐደመ ሕሳብ እንዶ ግበሩ ቅድም። ከምኡ ሓይሽ። ኣንቲ ሓፍተይ፣ ድስተ ኣምጽልና እሞ ሽዑ ሕሳብ ክንበኪ። እሞ ማናጀር ኣይትስምዕዮም ኢልና እንድዩ። ስለምንታይ? እሞ እንድዒ ከምኡ ኢልኒ። ስለምንታይ እሞ በልዮ። ዘይትኸፍሉኒ? ቅድም መስተ ተኣዘዝና ንብለኪ ኣለና። ኦ፣ ኣይሰምዓኩምን እየ በቃ። ክንደይ እዩ? ዋጋ ኪሎ ሽጉርቲ ዶ ክንከፍለኩም? ሽጉርቲ እኮ ኢኹም ኣብሊዕኹምና። ሽጉርቲ ዋሒድ። ጥዕና ዝበሃል የብልኩምን በቃ። እንታይ ማናጀር ጠባይ እዩ። እንታይ ትጸገም? ወላ ሓንቲ ይርድኡኻን እዮም በጃኻ ኢለካ። ሓንሳብ ሽጉርቲ በዚሕዎ ይብሉኻ፣ ሓንሳብ ኣብ መንጎ ሕሳብ ግበርልና ይብሉኒ፣ ሓንሳብ ፍርቂ መኣዲ ምጽልና ይብሉኒ። ወላ ሓንቲ ክርድኡኻ ኣይክእሉን እዮም። እንታይ ዓይነት ክብሪ ስራሕ ዘይብሎም ሰባት እዮም? እስከ ጽንሒ። እንታይ እዩ ጸገምኩም? ድስተ ኣዚዝናያ ክሰምዓና ግን ኣይከኣለትን። ንሱ እሞ ይጽናሓልካ፣ ካብታ ኣትብስ ሒዝኩም ተዕገርግሩ ኣለኹም። ክንስማዕ መሰልና ዶ ኣይኮነን? ከምኡ ኸኣ ትብሊ ኣለኺ? ንሕና እውን ናይ ዘይምስማዕ መሰል ኣለና። ጽቡቕ፣ ጽቡቕ ንዓን። ቤቢ፣ ክፈልዮም ኣብ ጎጽ ደርቢሉ ንኺድ። ከምኡ ሓይሽ? እወ፣ ከምኡ ሓይሽ፣ ንዓና ጥራይ። ደሓን ንስኻ ሃቦ። ክፈልየ እምበር ቤቢ። ኦ፣ ኣነ ደኣ ዘይሓዝኩ? ኣነ ዋላ ዘይሓዝኩ። እንታይ ደኣ ወደይ ዝግበሮ? ደሓን ዋላ ሰብ ግላ ንጽውዕ። ጽቡቕ ኣለኻ። ኣብ ዘለዎ ምሳምሳ። እወ። በቃ እሺ፣ እሺ። ንሕጂ ዛርበኒ። ናትካ ሒዝካ ኣላ ንብረትካ? ሓቂ ድዩ? ኣላ ወለ እንታይ ኣሎ መሲሉኪ? ኣነ ዝሓዝክዎ መዓት ኣሎ፣ ናታ። ኣነ ግን ናታ ብናታ ይዛረብን እየ። እቲ ናተይ ድላይ ትግበሮ። ኣነ ክሳደይ ይቆርጽ እቲ ናታ ከውስን። ናትካ ግን ሒዛሃልካ ኣላ ንሳ። የስ። ኣይተታሕዘን። ኦኬ፣ ናብ ክነግረኪ ጨኪነ። ሓንሳብ፣ ሓንሳብ፣ ሓንሳብ ክነግረኪ። ቪድዮ ክትመልእ ከላ፣ ኣብቲ ላዕሊ ቪድዮ ትመልእ ኣላ ዝብል ይመጻካ እዩ። እሳ ኣይትፈልጦን እያ። ይመጻካ እዩ። ቪድዮ ጀሚራ ኣላ። ኣነ ይፈሊጠ ሱቕ ኢለ። ኮነ ኢለ ከኣ ገይረዮ እንታይ ትገብር ክሪኣ። እምበር ኩላትኩም ትፈልጡ ኢኹም። ቪድዮ ክምላእ ከሎስ ይመጻካ እዩ ብላዕሊ። ቪድዮ ይምላእ ኣሎ ዝብል ይመጻካ እዩ። ሱቕ ኢለ ገዲፈያ። እዚኣ ሰብ እዚኣ ዕላማኣ እንታይ ከም ዝኾነ ክሪኣ ሱቕ ኢለ ገዲፈያ። ሕጂ እውን ተዓገርግር ኣላ ኣብዚ ምስ በዓል ሸክ እድሪስ ከምዚ ኢሉኒ ንብረታ ኣሎ ምሳይ ኢሉ ሸክ እድሪስ ኢላ ተዓገርግር ኣላ። ኣነ እንተሒዘያ ክትጽለል እያ። ክሳብ ሕጂ ሽማ ኣየውጻእክዋን፣ ክሳብ ሕጂ ብዛዕባ ኣይተዛረብኩን። ሱቕ ኢለ ጓል ኣንስተይቲ እያ፣ ኣብ ጭንቀት ከይትኣቱ። ፈሊጦማ፣ ፈሊጦማ ሽማ ደኣ፣ እዚ ህዝቢ ዶ ሓቢ እዩ። ብዝኾነ ግን ጉዳይ ኣይኮነን። ኣነ ካብ መልሓሰይ ክወጽእ የብሉን። ያ፣ ደሓን ፈሊጦማ። ኣነ ብዛዕባ ናታ ክዛረብ የብለይን። ተራ ሓፍትኻ እያ፣ ሸርሙጣ ዕልል ሸርሙጣ እያ። ብኣካል እውን ሸርሚጠ እየ ምሳ። እወ፣ ንገራ። ትፈልጥ እያ እሳ። ስለዚ ጸገም የብለይን ኣነ። ዕልል ማርታ ንዓኻ ሓፍትኻ እያ። ኣነ ሰብኣይ እየ። ሸርሙጣ ዕልል እቲ ገዛ ዝኸፈተ ሰብ ኣነ ገንዘበይ ከፊለ ድላየይ ገይረ። ማንም ሰብ ከኣ ድላዩ ይገብር ነይሩ። ወላ እዚኦም ኩሎም ኣብዚ ሚድያ ዘለዉ ድላዮም ዝገብሩ እዮም። ሕጂ እስኻ ንዓይ ኮንካን ወዲ ሓጂ ሒዝናሉ ኣለና ከምዚ ክንገብር ኢና ትብል ተኾንካ ሻሕ ኣብሎ። እታ ሓፍትኻ ግን፣ እታ ሸርሙጣ ሓፍትኻ ግን ኣይትረስዓያ። ኣይትረስዓያ፣ ንዓ ኢኻ ትሰብራ ዘለኻ ዓድላ። ወዲ ሓጂ፣ ኣነ ዝብለካ ዘለኹ ሲ እሳ እያ ሂባትካ፣ ሓንሳብ፣ ሓንሳብ። እዚ ናይ ሃይማኖት ሓንሳብ። እዚ ኣብ ልዕሊ ሃይማኖት ክሰርሕዎ ዝደለዩ መን እዩ ገይርዋ? እታ ሰብ፣ ኣብ መጀመርታ ሰብ ሽርሙጣ፣ ዕልልቲ ሸርሙጣ፣ ኣስላመይቲ ትኸውን፣ ኣይሁዳዊት ትኸውን፣ በላዒት ሰብ ትኸውን፣ ዘይትኾነ የብላን ንሳ። ዘይትኾነ የብላን። ሕጂ እዚ ኩሉ መከራ ዘምጻልና ከኣኒ እዚኦም ናይ መሻይኽ ዝበሃሉ ኣብዚ ዘለዉ ረሳሓት መሻይኽ እሶም እዮም ጸገምና። ንሶም እስላመይቲ ኢሎም ኣስሊሞም ኣምጺኦማ፣ ድሕሪኡ ንሕና ክንምርዓዋ ኣነ ክፍትና ኣለኒ። ክምርዓዋ ተኾይነስ ምጥራ ከመይ ኣሎ፣ መዓኮራ ከመይ ኣሎ፣ ፊዕፊዕ እዩ ዝብል ከመይ እዩ ክሪኣ ኣለኒ። ክሪኣ ስለ ዘለኒ ሓንሳብ፣ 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 ሓንሳብ። እዚ ኩሉ ሽግር ናቶም እየ ተሰኪመ ያኒ። ፊዕፊዕ ክብል ኣለዎ። መዓኮራ ዝፋጽ እንተኾይኑ ኣይቀርባን ያኒ። ኣነ መዓኮር ፑ ኣላ የንዓልኩም። ዝፋጽ እንተኾይኑ ኣይቀርቦን እየ። ክሪኣ ኣለኒ። ምስ ሱዳናዊ ክልተ ቆልዑ፣ ክልተ ቆልዓ ዘለዋ ምስ ሱዳናዊ ቁሩብ ሃይማኖት ኣፍልጦ ዘለዋ ኣነይ ናባይ እስልምና ኣምጽኤ ኣስላመይቲ ገይረ ነቶም ቆልዑት ክወስድ እየ ተሓሳበይ ነይሩ። እዚኦም መራሕቲ ሃይማኖት ኣብዚ ዘለዉ ከዓ ረሳሓት ስለ ዝኾኑ እንታይ እዮም መስልሙ፣ ንመን እዮም ዘመስልሙ ዘይፈልጡ ጋዕጋዓት ስለ ዝኾኑ እሶም እዮም ዝኩሉ መከራ ኣምጺኦምልና። ኣነ ከዓ ተሓታቲ እየ በቲ ዝገበርክዎ። የስ ዝዛረበካ ኣምጻ እንዶ ንዓ ኣብዚኣ ኣምጻ እዛ ዕልልቲ ሸርሙጣ ኣምጻ እያ። ሽማ ግን ኣይጠቕሶን እየ። ምስ ነፍሰይ ቃል ዝኣተኹ ሰብ እየ። መን ምዃናስ ቃል ኣትየ ምስ ነፍሰይ ኣይዛረብን። ኣይዛረብን። ንሳ ግን እንታይ ትገብር? ሓንሳብ ናብ ሙሴ ትኸይድ፣ እዚ ናይ ወዲ ሓጂ እዩ ትብል። ሓንሳብ ወዲ ሓጂ ዝሓፍር ከይመስለኩም። እንተ ደልያቶ ዝኾነት ጓል ኣንስተይቲ ክንዲ ገለ እዩ ዝኸውን ዘለኒ፣ ክትርዋእ ትደሊ ጓል ኣንስተይቲ ኣላ፣ ክትመጽእ ክትክእል ኣለዋ። ገንዘባ ክትከፍል ኣለዋ፣ ናይ ትኬት ኣየር። ኣነ ዋላ ሓንቲ ቅርሺ የብለይን። ክረውኣ ግን ጸገም የብለይን። ገንዘበይ ከኣ ትኸፍለኒ። ኣነ ገንዘብ የድልየኒ ኣሎ። ክትርዋ ኣለዋ። ጓል ንምንታይ ትሸርሚጣ ገንዘብ ትወስድ? ሽርምጥና ደልያ ኣይኮነትን ትሽርምጦ ዘላ። ገንዘብ ደልያ እያ። ፈትያ ኣይኮነትን። ስለዚ ኣነ እውን ፈትየ ኣይኮንኩን ምስኣ ክረውኣ ዝደሊ ዘለኹ። እዛ ሸርሙጣ ረሳሕ ገንዘባ ከፊላ ክትርዋ ትደሊ ሰብ ትምጻእ። ዝኾነት ትኹን። ክንዲ ገለ እንተዘየኸየፍክዋ ድሕሪኡ ወላሂ ልዓዚም ኣብዚ ሜድያ ድላያ ትዛረብ። በቃ ናብ ካልእ ንኺድ፣ ናብ ካልእ ኖ፣ ኣታ ኣነ እዚ ንዓይ ጉዳይ ኣይኮነ፣ ኣነ ይሓርቀሉ። ኣነ ወዲ ሓጂ እየ ዞረ፣ ትፈልጠኒ እንዲኻ። ኣነ እዚ ኣይስምዓንን እዩ። ሕጂ ወዲ ሓጂ በጃ ሱቕ፣ ኣነ ሱቕ ኣይብልን። ንዓኻ ሕቶ ኣላ። ፍቕሪ ከዓ ብኸምዚ ይኮነ ዝግለጽ ሓወይ ናተይ። ዋዕ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ዳ ከመይ እሞ ክገልጸልኪ? መን እሞ ኣሎ ዝገልጾ ካብዚ ናተይ ዳ? እምቢ፣ ኣይከውንን። እምቢ። ኣይከውንን። እምቢ። ከይሓሰብኩሉ፣ ከይሓሰብኩሉስ እምቢ። ትሓስብሉ ኢኺ። ዋዕ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣበይ ፈልጠካ? ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸዓ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበል፣ ንክሓስበሉ ኸዓ በልና፣ ኣነ ኸዓ ቀስን። ሕሰብሉ ትፊፈ ይብል በጃ። ኣይከውንን፣ ኣይከውንን ዝሓወይ። ኣይከውንን እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካን። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓተኩ ዘለኹ ንዓኺ ብፍቕራዊ ጉዳይ ዓቢ ኸኣ ትሓስቢ። ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንን እዩ ዝሓወይ መዓረይ፣ እምበር ክጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ። ንስኻ ጥዑይ ኣይኮንካን። ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጥምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረድእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፍ። ከይዳ። ጎቦ ዓይኒ ክትርእያ ኣለኹ እዛ ሬስቶራንት። ሰበይትኻ ክጸልኣ ደልየስ መጽለልካ ስኢነላ። ክላለየክ እንደ ክትግረም ኢኺ። ኣብ ውሽጢ ሓጺር ግዜ ክትጸልእያ ኢኺ። እንታይ ትብል? ሓቂ ዘረባ፣ ንዓይ ቀዲማ ሰበይትኻ ክትኮን ብምኽኣላ ጥራይ ሕጉስቲ ኣይኮንኩን። በዚ ጥራይ እኹል ምኽንያት መጽልኢ ኣለኒ። ዲቡ፣ ሓደ ሰሙን ባጽዕ ክንጠፍእ ደልየ ኣለኹ። ክገርመካ ከሰክሓ ደልየ ኣለኹ። ባዕላ ክትፈትሓካ ዲኻ ደሊኻ? መን ደኣ ብሓጢኣት ክኣትወላ? ተቖንዝያ፣ ተቖንዝያ ባዕላ ንፋታሕ ክትብልኒ። ሓሳብካ ንፈጣሪ ምትላል እዩ። ደሓር ከኣ ኣብቲ መወዳእታ ፍርዲ ዓለምስ ባዕላ እያ ንፋታሕ ኢላትኒ ኢልካ ኣብ ቅድሚ ፈጣሪ ክትሕሱ ማለት ድዩ? ዋ፣ ኣለኒ ወዲ ዘውዲ። ንሰሙን ሕሰብሉ ኢለያ ኣለኹ። ሓሲባ ንፋታሕ ተኢላትኒ ግርም። ኣይኮነትን ክትሳቐ ጥራይ እያ ዘለዋ። እንታይ ሽዑ ከይፈተወት ፍትሕ ፍታሕ እዩ ክትብል እያ። ወዲ ዘውዲ እኮ እየ፣ እንታይ ዘረባ ኣላ? ሰበይትኻ ቀልጢፍካ ፍትሓያ፣ ምሳኻ ምድቃሰይ። ኣቲ ዲቡ ጓል ሹቕ፣ ነዛ ጓል ኮ ድሮ ፈቲሐያ እየ። እቲ ዓራት ጥራይ ትራኽበና። ልሙድ ከይተርፍ ከኣ ኣብቲ ዓራት ገለ ቁሩብ ዕቑር ንብላ። ውድእ ምስ ኣበልኩ ኸ ሕቖይ ሂበያ ክሕርንቐልኪ እየ ዝሓድር። ወዲ ዘውዲ ከባድ እንታይ ኣለኒ እቲ ዲቡ ሽኮር። ማ። ንሳ ምስ ተፋትሐት ኣነ ምሳኻ እንተደቂሰ ሓላል እየ። ኣቲ ዲቡ ኩሉ ግዜ ምሳኺ ሓላል እዩ። ጥራሕ ሕጂ መዓልቲ ንፍለ። ምሳኺ ይሓድር እንተ ዝህሉ ኮነ ናብቲ ዘላቶ ዓራት ገጸይ ከማን ኣይምጠመትኩን እብለክ ነው። እንታይ ክዛረብ ዘሎ? ፍትሓያ። ክትፍታሕ እያ። ናትኪ ፍታሕ ጥራይ ዝጽበ ዘለኹ ዲቡ ሽኮር። ሓንቲ መዓልቲ ጥራይ ፍለየለይ። ዲቡ በጃኺ ግዜ ትብለይ። ፍቕርና ከም ድላይና ጌርና ክነስተማቕሮ ኣለና ዲቪተይ። ደጀነይ፣ እሞ ሕጂ ናይ ኣዴታተይ መጺእኒ ኣሎ። ንሱ ምስ ጸፈድክኒ ኣሎ? እሱ ጸገም ዘለዎ ኣይኮነን። ጽባሕ መደብ ግበሪ፣ ኣነ ኸኣ ካብ መደብኪ ድሕር ኣይክብልን። ሸውዓተ ሸሞንተ ሃሪሙ የምሲ። ጓል ልባ ጠፊእዋ። ሕጂ እንታይ እዩ? ኣላ፣ ናይ ቀደም ኣፍቃሪት እያ ነይራ፣ ሓቃ ተዘኪርዋ እዩ። ሕጂ እንታይ እዩ ዘርእየካ? እዚ ኩሉ ከምኡ እናገበረ ተጸሚማቶ ነይራ። ዝኸፍአ እንታይ እዩ? ምስ ደቀሱ፣ ምስ ሰበረ ይፈሱኻ። በቃ 15 ግዜ ገለ በለ ኣብ ሓደ ለይቲ መጀመርያ ኣብቲ ሕጽኖት ማለት እዩ። በቲ ኸኣ ተዲኡ ኸኣ ዘሎን ዘየለን ደርሆን ገለን እያ ትቕልቦ። በቲ የብል፣ በቲ ይፈሱ። ግንጽል ኣቢላ ሕጂ ንፋስ ክትወስድ ኢላ ትንፋስ ተገንጺላ ትኾን። ኣቲ ጓዛ ከልቢ ንፋስ ክትእትውለይ ኢሉ ድጉ የብላ። ቆልዓ ኩሉ እያ ትብሎ። እንዳማዕበለ ከይዱ ግን ሕጽኖት ክውዳእ ከሎ ዳርጋ ናብ እቲ ፈሲ 30 በጺሑ። 30 ግዜ ብሓደ ምሸት ሕሰቦ። እቲ ኸኣ እንዳቐጸሎ እንዳበጽሐ ከይዱ ክሳብ 15 ገለ በለ ብበትሪ ተጸይሩ ንጎ ዝወጽእ ካብ ገዛ። ሕጂ በቃ ኮይኑ ቆልዓ ተመሊሳ ንገዛ ምልሶት ምስ ኮነ ኣዲኣ ደሓን ዲኺ እዛ ጓለይ ትብላ ትም። ከመይ ነይሩ ሕጽኖት ትም። ዋንቲ ገለ ባብሊ ትብላ። ሽዑ ትቕብል ኣቢላ እታ ጓል። እወ ኣደይ እንታይ መስለኪ ልበይ ጠፊእኒ ኣነ። ናይ ካልእ ዘይኮነሲ እቲ ይፈትወለይ። ስለ ዝፈትወለይ ንዓይ ስለ ዘረባስ ክንደይ ማይ ከኣልኩ እንደለኹ በቃ። ትንፋስ ንባዕለይ ሓጺርኒ። ኣነ ኣመርዒኹም እንዲኹም ኣነ ቀቲልኩም ኢኹም። ኣነ ኣብ ማይ በዳ እየ፣ ኣብ ማይ በዳ እየ ተሓጺነ። ኣብ ሸቓቕ ኢኹም ሓጺንኩምኒ። ንመይ ጠፊእኒ። ኣነስ ኣብ ማስካ፣ እንታይ ማስካ? ማስካ ናይ ሸቓቕ ርኢኽንኸ? ኣብ ውሽጢ ኢኹም ንዓይ ኣሕጺንኩምኒ። ንመይ ጠፊእኒ። እንታይ እዩ ኮይኑ? እንተ ቁሩብ ከ? ይፈስወለይ። ንፋስ ክኸፍቶ ተበልኩ ኸኣ ምንሽ ይወቕዓኒ። ይፈስወለይ። በቃ፣ ሕጂ ተጸሚመ፣ ጥዑም ሽታስ ከይሽትት በቃ፣ እንታይ ዝበሃል ኮይኑ ነገር፣ ሰበይቲ ነዘና ንሱ ጸዊዓተን፣ ንዕና። እንታይ እንዳበልክን ኣፋኒኽና ነዛ ጓለይ፣ ዋእ። ነይ ቢላ ጓል ነይ ቢላ ትምጽኣኪ ቆልዓ ሓዚልና እናፋኒ፣ ከምኣ ኣይበልክን። እነይ ቢላ ጓል ነይ ቢላ ትምጽኣኪ ንኣዝማ ሓዚላ ኢልክን ኢኽን ኣፋኒኽና። መልእክቲ ነይሩኒ ተላኢኸ ይጎይ። ክጎይ ከለኹ ሕጂ ሓደ ብድሕረይ ክላክ ክገብረለይ። ዋ፣ እንታይ እዩ ክላክ ዝገብረለይ ኢለ፣ ማይ ሳሃ፣ ጽሟቅ ገለ ሒዙስ እንካ እንካ ይብለኒ። ኣነ ሕጂ ተሳፈር ድብለኒ መሲሉኒስ፣ እወ። ኣይ ከይድኒ ገለ ገለ ኢለስ ከምዚ ይብሎ። መሊሹ ክላክ ክገብር። እንካ ብለካ ኣሎ። እወ፣ ደሓር ተቐቢለዮ። ሕጂ ኣጆኻ፣ ኣጆኻ፣ ቀሪብካ ኣለኻ፣ ቀሪብካ ኣለኻ ይብለኒ። ወይ በይንኻ ኢኻ ትጎይ ዘለኻ? ኣነ በይነይ ድጎይ ዘለኹ። ሕጂ ኣብቲ ግዜ እቲ ኣብ ባረንቱ እወ። ውድድር ናይ ምምሕዳር ገይሩ ነይሩ። ኣሃ። ኣነ ክዕጸፍ ከለኹ እቲ መኪና ኣይረኣየኒ ነይሩ። ኣነ ሕጂ ደንጉየ ድመጽእ። ሕጂ ተራኹስ ኣጆኻ ገለ ኢሎም ክገርመካ ሓንቲ ይቀዳደም ኣሎ ኢሎም እዮም። ይቀዳደም ኣሎ ኢሎም እዮም። ሓንቲ መኪና ከይኮነስ ሰለስተ መካይን በቃ ክላክ እንዳገበሩ መርዓዊ ደ ገለ ገለ ምሽ ኣለካ። ወይለ፣ ሲዳ ሓደ ነገር ኣሎ ኢለ ጠርጢረ። ገለ ነገር ኣሎ እዚ ኢለ። ካበይ ናበይ ኢልካ? እወ፣ ጉያ እግሪ ድዩ ገለ ገለ ኢለ ጠርጢረ ያኒ። እወ። ሕጂ እንዳጎየኹ፣ ሕጂ ከምዚ ኣባሻውል ዝበሃል ኣሎ፣ ጃምቦኩር። እወ። በቃ ብኡ ክቆርጽ ኣለኒ ኢለ ከብል ብጸጋም ተዓጽዩ ጸኒሑኒ። እወ። ብየማን ድማ ህዝቢ በዚሑ እዩ። እወ። መዓት ተዓዛባይ ባረንቱ እወ። ዝተረፈ ሰብ የለን። በቃ። ለካ ቅድድም እዩ ዝካየድ ዘሎ። ቅድድም እዩ ዝካየድ። ሕጂ መጨረሽታ ዝነበረኒ ኣማራጺ ኣብቲያ 3 ሜትሮ፣ 100 ሜትሮ፣ 400 ሜትሮ ምስ ተረፈኒ፣ ኣብኡ ዝፈልጡኒ ኣለዉ። ኦኬ። ጆን ገለ ኢሎም በቃ ዘማራቶን ድብሉኒ ኣለዉ። መጨረሽታ በቃ እወ። ማርሽ ቀይሬ ነቲ ሪባን በጢሰዮ። ከምዚ ምስ በልኩ፣ ኣነም ከምዚ ኢለ፣ ምክንያቱ ሲ እወ። ከይግጠም እዩ። ሽሻይካ እንዲሰልዕ። እወ፣ እቲ በዓል መኪና ድማ እዚ ኩሉ ጽማቕ ሂበዮ ገለ ገለ ድብል ነገር ኣሎ። ሕጂ ኩሉ ክስታይ ኮይኑ። ጽቡቕ ዕድል እንዲ ዝላ። ዋ። እወ። ሽኡ እቲኦም ተዓዘብቲ እወ። ተሓጉሾም ከምዚ፣ በዓል ዮናስ ሃላባይ ቀደም ተወዳዲሮም፣ ብዚ እንዲዮም ዝገብርዎም፣ ሰቕልዎም፣ ኣብ መንኮቦም። እወ፣ እወ፣ እወ። ከምኡ ሰቒሎም። ይሕንግርዎም። እወ። ኣረ ከውርዱኒ ኢለ ኣነ እቲ ኩነታት የፊሩኒ። እግሪ ሃሚመ ገለገላ ተበልክዎ፣ ደሓን ዋላ እግርኻ ኣይኮነን፣ ሎሚ ፌስታ እዩ። እዚ ኣይኮነን፣ ካልኦት ደቂ ዓዶይ ድማ መጺኦም፣ በቃ በዚ፣ በዚ ዋይ። ቴንዳ መጺኡ ኢሎም። ዘይሓሰብካዮ? ዘይሓሰብክዎ እዩ። ዋይ። ደሓር እብለካ፣ ንፋስ ሃብዎ ገለ ገለ ክበሃል ከሎ፣ እዚ ዘለኒ ኣማራጺ ብገለ ገይረ ፈንቲቴ ምኻድ እዩ ኢለ፣ ክሸይኒ ኢለ፣ ብኣ ገይረ ፎእ። በቃ። ጠፍኤ። ደሓር እቲ ተዓዘብቲ ነይሮም ኣብኡ ዝነበሩ። እወ። ክቡራት ተዓዘብቲ፣ እቲ ኣንቶይ ክጎይ ዝጸንሐ ሓላፊ መንገዲ እዩ። እሱ ኣይኮነን ገለ ተባሂሉ ተነጊሩ እብለካ። እዚ ከምዚ የሚያጋጥመና እዩ። እቲ ሰብኣያ ንፌበን እኮ ተኣሲሩ እኳ እዩ ዘሎ ተቀሪ። በዚ ኣጋጣሚ እዚ መንግስቲ ኤርትራ፣ I love you so much. I love you so much. ምኽንያቱ ሕጂ እውን እቶም ፍንጥራዕ ትብሉ ዘለኹም ስነ ጥበባውያን፣ ሰብኣያ ነዚኣ ፌበን እንተኾይኑ ተኣሲሩ ተቀሪ፣ ሓሽሽ ብሓሽሽ ተኣሲሩ። መንግስቲ ኤርትራ ከምኣ ጌርካ ጽርዮም፣ ኣጽርይ ኣብሎም፣ ዓመቱ ቀሪቡ ካብ ዝእሰር። ኣብቲ ተቀሪ ህንክልምወን። ኣብ ውሽጢ ኤርትራ ኮይንኩም ሓሽሸ መሽሽ ትሰትዩ ዘለኹም ስነ ጥበባውያን ቅርፍዶም፣ ከይተውፅኦም ከማነ። ቁርፉዳር ርስሓት። ኣኽላባት ኤልያስ። እወ! ኣታ ኣይገርመካን? ክንደይ እኮ እዮም ተለኻሲሶም ዘለዉ። ሕጂ እሱ እቲ ሰብኣያ ቀንዲ ብኸመይ ተኣሲሩ? ዓመቱ ቀሪቡ ሰብኣያ፣ እቲ መደሻ። እዚ ልኽሱስ። ልኽሱስ ወልኽሱስ። ጥዑያት ትመስሉ እዚ ባድላ ተተኸዲኑ፣ ንኽቡር ኢሳያስ ኣፈወርቂ፣ ንኽቡር ኢሳያስ ኣፈወርቂ መላገጺ ኣይኮነን። እልፊ ሓሽሽ ወዲ ሓድሽ ክጥውዙ ውዕሉ ሽዑ ንኽቡር ኢሳያስ ኣፈወርቂ። ወዲ ኣፈወርቂ ከምኡ በዚ ድህለል ዶ? ኣቶም ጠዋዞ፣ ጠዋዘ፣ ጠዋዞ፣ ባሎም እሰሮም፣ ባሎም እሰሮም። ዋይ! ዓመቱ ቀሪባ ኣላ ሕጂ። ብሰንኪ ሓሽሽ። ሓሳዊት ኮይንኪ፣ ምሽ? ማለትካ እኮ ኣነ ሕሱን እየ። ዓመቱ ገይሩ ካብ ዝእሰር። ዓመቱ ቀሪባ። ዓመቱ። ሓሽሽ ዝሰቲ ኸዓ ተኣሰር። ዓዲ ክብክል ኣይኮነን። ዓዲ ክብክል ኣይኮነን። ደቂ ኤረይ። እሱ ኢልካ ግርም፣ ግርም፣ ግርም። ኣነ ብዙሕ ምተዛረብኩ ነይረ። መንግስቲ ኤርትራ ግን ጸባ ስለ ተስትየና ዘለኻ ንህዝቢ ኤርትራ ዘይውክል፣ ስነ ጥበባዊ ኮይኑ በቃ ብስነ ስርዓት ዘይከይድ፣ ኣብ ምጥዋዝን ገለን ዝኸይድ ስነ ጥበባዊ ጸባ ተስትየኒ ኣለኻ። I love you so much ወዲ ኣፈወርቂ። በቃ ሓሳዊት ኣይትበልና፣ ሓቂ እየ ዝዛረብ ኣነ ገጸይ ከፊተ። ሕጂ ግን ኣብ ቦስቶ ኮይነ እያ ጽርይዋ። እቶም ከምኣ ትገብሩ ምዝዝ፣ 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 ምዝዝ ኣቢሉ እትው። እሞ ካልእ ተራ ሰብስ ዘይኮን ስነ ጥበባውያን መጀልሕ። መጀልሕ ወመጀልሕ። እዞም ደቀይ ሓሳብ ልብኹም የስምረልኩም፣ ምሉእ ህይወትኩም ሓጎስ ዝመልኦ ይኾነልኩም።